ሶድዩም ኤርትራ መተካእታ ነዳዲ ስዑድያ ክኸውን እዩ። ኤርትራ ብዘለዋ ዕቑር ጸጋ ሶድዩም ነቲ ኣብ ቀይሕ ባሕሪ ብጸጋ ነዳዲ ሃብታም ዝኾነ ስዑድያ ብምሕላፍ ሓንቲ ካብተን ዝሃብተማ ሃገራት ዓለም ክትከውን እያ ተባሂሉ። ንፈለግ ግዜ ቦይንግ 787 300 ሰባት ኣሳፊራ ኣብ ኣንታርክቲካ ብምዕላባ ሓድሽ ታሪክ ተመዝጊቡ። መንገዲ ኣየር ኖርስ ኣብ በረድ ኩነታት ዘለዎ ኣህጉር ብምዕላቡ ናይ ፈለማ ዝዓለበ መንገዲ ኣየር ዝብል ክብሪ ተጎናጺፉ። ኣህጉር ኣንታርክቲካ 6 ወርሒ ብርሃን 6 ወርሒ ጸልማት ብምዃና እዚ ናይዛ ነፋሪት ምዕላብ ንመጽናዕትን ምርምርን እታ ኣህጉር ኣገዳሲ ፍጻሜ እዩ። ናይ ዓለምና ዝዓበየ ከልቢ ሞይቱ። ናይ ዓለምና ዝዓበየ ከልቢ ዝብል ሪከርድ ሒዙ ዝጸንሐ ከልቢ ዝሓለፈ ቀዳም ካብዚ ዓለም ከም ዝተፈለየ ኣሶሽየትድ ፕሬስ ምንጭታቱ ተወኪሱ ሓቢሮም። ሰሜን ኮርያ ናይ ስለያ ሳተላይት ወንጪፋ። ፒዮንጊን ኩነኔ ኣሜሪካን መሻርክታን ዕሽሽ ብምባል ንስለያ እተገልግል ሳተላይት ናብ ጠፈር ወንጪፋ። ነዚ ተግባራት ስዒቡ ዝተወስደ ስጉምትን ድማ ኣብ ኮርያ ደበና ኩናት ኣንጸላልዩ ከም ዘሎ ኣልጀዚራን ሮይተርስን ኣብ ናይ 22 ሕዳር ዜናአን ገሊጸን። ዝኸበርኩምን ዝኸበርክንን ተኸታተልቲ ሲኔማ ሰመረ ማዕከናት ዜና ዓለም ኣገራምን እዋናውን ኣርእስታት ብምባል ከሸራሽርኦ ዝወዓላ ዛዕባ ናባኻትኩም ንምቕራብ ከምዚ እውን ኣሎ ኢሉ ኣዳልይዎ ኣሎ። ኣርያም ጎይትኦም ከንብበልኩም እየ። ንስኹም ከምዚ ኸሎ ድዩ እናበልኩም ካልእ ሓበሬታ ክትረኽቡን ሓደሽቲ ትሕዝቶ መደባትና ኣብ እዋኑ ንኽትከታተሉን ሳብስክራይብ፣ ሼር፣ ላይክ እናገበርኩም ሰዓቡና። ሶድዩም ኤርትራ መተካእታ ነዳዲ ስዑድያ። ሶድዩም ኤርትራ ነቲ ንነዊሕ ዓመታት ንንግዲ ዓለም ብሒትዎ ዝጸንሐ ነዳዲ ስዑድያ ከም ዝትክኦ ነፋሲት ፖስት ዝተባህለ መርበብ ሓበሬታ ገሊጹ። ኤርትራ ሓንቲ ካብተን ሃብታማት መኽዘን ሶድዩም ዘለወን ሃገራት ኮይና፣ ብዘለዋ ሃብቲ ሶድዩም ክዕቀን እንከሎ ድማ ኣብ መበል ሸውዓይ ደረጃ ተሰሪዓ ትርከብ። ኣብ ዓለምና ዘለዋ ተሽከርከርቲ ካብ ተጠቃምነት ነዳዲ ንምግልጋል ብኤሌክትሪክ ንክዓያ ኣብ ዝግበር ዘሎ ጻዕሪ ሊቲዩም ባትሪ ቀዳማይ ምርጫ ኮይኑ ጸኒሑ። ሓድሽ መጽናዕትታት ከም ዝሕብሮ ግን ሶድዩም ብ30% ካብ ሊቲዩም ይሓስር ምዃኑ እዩ። እዚ ርኽበት ከኣ ንኤርትራ ሓድሽ ማዕከን ሽሻይ ዝፈጥር እዩ። ሊቲዩም ኣዮን ባትሪ ዋግኡ እናወሰኸ ይኸይድ ብምህላው ንዋጋ ኤሌክትሮኒካውያን ተሽከርከርቲ ካብቲ ዘበረኾ ዘሎ እዩ። ዘመናዊ ተንቀሳቓሲ ቴሌፎንን ላፕቶፕን እውን ኣብ ሊቲዩም ኣዮን ዝተሰርሐ ባትሪ እየን ዝጥቀማ። ስለዚ ንዝሓሸን ዝጸረየን ናይ ትራንስፖርትን ቴክኖሎጂ ርክብን ካብ ሊቲዩም ወጻኢ ዝኾነ ባትሪ ምምዕባል ኣገዳሲ ይገብሮ። እቲ ከም ቀዳማይ ኣማራጺ ሊቲዩም ኮይኑ ተቐልቂሉ ዘሎ ድማ ሶድዮም እዩ። ሶድዮም ብልዕሊ 1000 ግዜ ካብ ሊቲዩም ይበዝሕ፣ ከምኡ እውን ንኸተውፅኦ ሕሱርን ቀሊልን እዩ። ሊቲዩም ኣብ መስርሕ ዕደና ዘቑጥካ ከተውፅኦ ክቡር፣ ኣብ ዕንወት ኣከባቢ ድማ ልዑል ክሳራ ዘለዎ ብምዃኑ ካብቲ ካልእ ኣማራጺ ሃሰው ንኽበሃል ዝድርኽ ዘሎ እዩ። 1 ቶን ሊቲዩም ንምውፃእ 2 ሚልዮን ሊትሮ ወይ 500,000 ጋሎን ማይ የድሊ። ምስዚ ኣብ ዓለምና ዝኽሰት ዘሎ ሕፅረት ማይ ከዓ ብኸምዚ ዓቐን ማይ እናዓየኻ ኤሌክትሮኒካዊ ምንቅስቓስ ዓለም ክትመርሖ ኣሸጋሪ ይገብሮም። መርበብ ሓበሬታ ነፋሲት ንተመራጽነት ሶድዮም ክሕብር እንከሎ ድማ ሶድዮም ኣዮን ባትሪ ኣብ ዝሰፍሐ ኩነታት ኣየር ክዓዪ ይኽእል ብምዃኑ እቲ ሰሓቢ ዝገብሮ እዩ። ኣብ ውዑይ ይኹን ዝሑል ኩነታት ኣየር ብዘይ ጸገም ኣገልግሎት ክህብ እንከሎ ዘይተቓጻሊ ብምዃኑ ከዓ ዝያዳ ኣርባሒ ይገብሮ ይብል። ህዝባዊት ሪፓብሊክ ቻይና ንብሉጽነት ሶድዩም ብምግንዛብ ንምምዕባል ባትሪ ሶድዩም ዓርሞሽሽ ውጥን ሓንጺጻ ትርከብ። ቻይና ንባትሪ ሶድዩም ዘለዎ ሕፍሰት ጸዓት ማለት ኤነርጂ ደንሲቲ ካብ 160 ክሳብ 200 ንምብራኽ እያ ተዓዪ ዘላ። ነዚ ውጥን ንምስማር ድማ እታ ቀዳመይቲ ጸግዓ ኤርትራ ምዃና መርበብ ሓበሬታ ነፋሲት ይገልጽ። ነዚ ዝተረድአት ቻይና ምስ መንግስቲ ኤርትራ ብምዃን ኣብ ፕሮጀክት ዕደና ኮሎሊ ትዋሳእ ከም ዘላ እቲ መርበብ ሓበሬታ ይሕብር። ቻይና ብኤሌክትሪክ ዝሰርሓ መካይን ብብዝሒ ምፍራይ እንተቐጺላ ንኤርትራ ሃብቲ ከምጽኣላ ምዃኑ ርዱእ እዩ ይብሉ ክኢላታት ቁጠባ ብወገኖም። መርበብ ሓበሬታ ነፋሲት ወሲኹ ኤርትራ ብዘለዋ ዕቑር ጸጋ ሶድዮም ነታ ኣብ ቀይሕ ባሕሪ ብነዳዲ ሃብታም ዝኾነ ስዑድያ ብምሕላፍ ሓንቲ ኣብ ዓለም ካብ ዝሃብተማ ሃገራት ክገብራ እዩ ብምባል ይገልጽ። ቦይንግ 787 ኣብ ኣንታርክቲካ ዓሊባ። ልዕሊ 300 ዝበጽሑ ጉጅለ ስነ ፍልጠተኛታት ዝጸዓነት ነፋሪት መሸንቦብ በረድ እናገረፋ ኣብ ኣህጉር ኣንታርክቲካ ብምዕላባ ናይ ፈለማ ዝዓለበት ዝብል ዓለማዊ ሪከርድ ክትሕዝ ከም ዝኸኣለት ስካይ ኒውስ ሓቢሩ። እዛ ቦይንግ 787 ድሪም ላይነር ረቡዕ ምሸት ብዓወት ኣብ ትሮል መዕርፎ ነፈርቲ ብሰላም ዓሊባ። እዛ ነፋሪት ምሸት ደኣ ትእቶ እምበር ኣብ ኣንታርክቲካ ክራማት ብምህላው ጸሓይ ፈጺማ ስለ ዘይትጠፍእ ወትሩ ብርሃን እዩ ዘሎ። እዞም ተጓዓዝቲ ኣብ 45 ጉጅለ ዝተመቕሉ ተመራመርትን ኣባላት ምምሕዳር መጽናዕታዊ ዋልታ ኖርወይን እዮም። ወደብቲ ናይዚ ጉዕዞ ካብ ኣንታርክቲካ ንመጽናዕቲ 12 ቶን ዝኸውን ኣቑሑ ሒዞም ከም ዝመጹ ገሊጾም። ናይቲ ኢንስቲትዩት ዳይሬክተር ካሚላ በርከ ቦታ ናይ መጽናዕቶም ብምጥቃስ፣ እዚ ጉዕዞ ንጉዕዞ ኣየርን ኒኪዊን ማይንላንድን እምነ መሰረት ዝኾነ ኣገዳሲ ስርሒት እዩ ክትብል ንስካይ ኒውስ ገሊጻትሎ። ከምዚ ዝዓይነታ ገዛፍ ነፋሪት ክትዓለብ ብምኽኣላ ኣብ ትሮል ሓድሽ በሪ ሎጂስቲክ ዝኸፍት ክኸውን እንከሎ፣ ኖርዌጃውያን ኣብ ኣንታርክቲካ ንዝገብርዎ ምርምር ሓይሊ ክውስኸሉ እዩ ድማ ትውስኽ። መዕርፎ ነፈርቲ ትሮል 3000 ሜትሮ ዘለዎ ሰማያዊ በረድ ወሽመጥ እዩ። እዚ መዕርፎ ነፈርቲ ጸሓይ ጠቕሊላ ትጠፍኣሉ ሓጋይ ቅድሚ ምእታዉ ካብ ጥቅምቲ ክሳዕ መጋቢት ጥራይ እዩ ኣገልግሎት ዝህብ። ኣንታርክቲካ ካብ ሚያዝያ ክሳዕ መስከረም ግብ ዝበለ ጸልማት ክኸውን እንከሎ፣ ካብ ጥቅምቲ ክሳዕ መጋቢት ድማ ሙሉእ መዓልትን ለይትን ብርሃን እዩ። እዛ ነፋሪት መሸንቦባ በረድ ከይዓጀባ ክትዓልብ ትኽኣል እምበሪ ምጅማር ንግዳዊ ጉዕዞ ዘመላኽት ነገር ግን የብሉን። እቲ ኢንስቲትዩት መጽናዕቱ ንምድራዕ ዘኽእል ቀረበ ሎጂስቲክ እዩ ኣተኩሮ ገይሩ ዝርከብ። እቲ ጉጅለ ንዓመት ዝተፈላለየ ዓቐን ዘለዎ 10 ነፈርቲ ናብቲ ኣህጉር ይውድብ ነይሩ። እንተኾነ ምዕላብ ናይዛ ግዝፍቲ ነፋሪት ነቲ ዝነበረ ጉዕዞ ክቕንስ ከኽእሎ እዩ። ኣብ ከምዚ ዓይነት ትሮል ዘመናዊትን ገዛፍን ነፋሪት ክንቅመጥ ብምኽኣልና ኣብ ኣከባቢ ዝለዓለ ረብሓ እዩ ዘለዎ። እዚ ሙሉእ ጸርግን ኣሰር እግርን ኣብ ኣንታርክቲካ ከጉድል እዩ ትብል ወይዘር በርከር። መንገዲ ኣየር ኖርዝ ኣትላንቲክ ናይዚ ጉዕዞ ተኻፋሊ ብምዃኑ ክብሪ ክብል ገሊጽዎ። እቲ መንገዲ ኣየር ኣብ ዝዘርግሖ መግለጺ፣ እዚ ንኖርስ ታሪኻዊ ግዜ እዩ። ኣብ ኣንታርክቲካ ናይ መጀመርያ ዝዓለበት ቦይንግ 787 ድሪም ላይነር ናይዚ ታሪኽ ተኻፋሊት ምዃና ክብሪ ይስምዓና። እዚ ንኖርስ እምነ መሰረት እዩ። ንኢንስቲትዩት መጽናዕታዊ ዋልታ ኖርዌይ ኣብዚ ኣገዳሲ ጉዕዞ ንዓና ከኣምነና ብምኽኣሉ ካብ ልቢ ዝነቐለ ምስጋና ነቕርበሉ ክብል ድማ ገሊጹ። ናይ ዓለምና ዝዓበየ ከልቢ ሞይቱ። ናይ ዓለምና ዝዓበየ ከልቢ ዝብል ሪከርድ ሒዙ ዝነበረ ኣብ ከተማ ሊስበን ፖርቱጋል ዝቕመጥ ከልቢ ኣብ መበል 31 ዓመት ዕድሚኡ ከም ዝሞተ ዋንኡ ብሶኒ ንኣሶሽየትድ ፕረስ ገሊጹ። ዋንኡ ቦብ እናበለ ዝጽውዖ ከልቢ ኣብ ሆስፒታል እንስሳታት ክንክን ክግበረሉ ድሕሪ ምጽናሕ ዝሓለፈ ቀዳም ህይወቱ ከም ዝሓለፈ ተሓቢሩ። እዚ ምስ ዋንኡ ኮስታል ኣርባዕተ ደማሙን ዝቕመጥ ዝነበረ ከልቢ ዋንኡ ወዲ 8 ዓመት እንከሎ እዩ ብ11 ግንቦት 1992 እዩ ተወሊዱ። ዋና እዚ ከልቢ ኮስታ ቅድሚ ሞት እዚ ከልቢ ምስ ኣሶሽየትድ ፕረስ ኣብ ዝገበሮ ቃለ መሕትት ምስጢር ነዊሕ ዕምሪ ቦቢ ምግቢ፣ ንጹህ ኣየር፣ ልዑል ፍቕርን ምዃኑ ገሊጹ ነይሩ። ንሱ ቦቢ ዝበላዕናዮ እዩ ዝበልዕ ብምባል ንኣመጋግብኡ ይገልጽ። ኮስታ ቀጺሉ ቦቢ ኣብ ሙሉእ ዕምሩ ሰንሰለት ወይ ገመድ ተገይሩሉ ኣይፈልጥን እዩ ይብል። ቦቢ ናይ ዓለም መዝገብ ኣደነቕቲ ጊነስ ቡክ ኦፍ ሪከርድ ካብታ ንሓደ ዘመን ናይ ዓለምና ዝዓበየት ከልቢ ዝብል ሪከርድ ሒዛቶ ዝነበረት ኣብ 29 ዓመት ዕድሚኣ ብ1939 ዓመት ዝዓረፈት ናይ ኣውስትራልያ ዘርኢ ዘለዋ ቡለይ እዩ ተቐቢልዎም። ጊነስ ኦፍ ሪከርድስ ኣብቲ ብቐዳም ዘውፅኦ መግለጺ ናይ ዓለምና ዝዓበየ ከልቢ ቦቢ ህይወቱ ምሕላፉ ሓዘን ይስምዓና ክብል ገሊጹ። እቲ ማዕከን ወሲኹ ቦቢ ኣብ 31 ዓመትን 165 መዓልታትን ዕድሚኡ ዝሓለፈ ቀዳም ከም ዝሞተ ሓቢሩ። ከም ናይ ቦቢ ዓሌት ዘለዎ ኣኽላባት ን10 ዓመት ክጸንሑ እዩ ትጽቢት ዝግበረሎም። ሰሜን ኮርያ ናይ ስለያ ሳተላይት ወንጭፋ። ሰበስልጣን ጠፈር ሰሜን ኮርያ ማሊንግዮንግ 1 ዝተባህለት መንኮርኮር ናብ ጠፈር ከም ዝወንጨፉ ሓቢሮም። ሕቡራት መንግስታት ኣሜሪካ ነዚ ናይ ሰሜን ኮርያ ተግባራት ንውሕስና ሕቡራት ሃገራት ደረቐኛ ግህሰት እዩ ክትብል ኮኒናቶ። ሰሜን ኮርያ ንኩነኔ ኣሜሪካን መሻርክታን ዕሽሽ ብምባል ናይ ፈለማ ናይ ስለያ መንኮርኮር ናብ ጠፈር ብዓወት ወንጪፋ። ሃገራት ማዕከናት ዜና KCNA ንኣመሓደርቲ ሃገራት ቴክኖሎጂ ኤሮስፔስ ተወኪሱ ኣብ ዝዘርግሖ ሓበሬታ ማሊንግዮንግ 1 ካብ ማእከል መሳለጢ መወንጨፊ ሳተላይት ሰሉስ ሰዓት 10:42 ድሕሪ ቀትሪ ተበጊሳ ሰዓት 10:54 ድሕሪ ቀትሪ ናብ ጠፈር ከም ዝበጽሐት ሓቢራ። ሃገራት ማዕከናት ዜና KCNA ወሲኻ ንደቡብ ኮርያ ንምጽንጻንን ጸጥታ ንምውሓስን ከምኡውን ንወተሃደራዊ ሓይላ ንምጥንኻር ኣብ ቀረባ ግዜ ብርክት ዝበላ ናይ ሳተላይት መንኮርኮር ክትውንጭፍ ምዃና ድማ ገሊጻ። ሰሜን ኮርያ ኣብዛ ዓመት ክልተ ዘይዕዉት ፈተነ ምውንጫፍ ናይ ስለያ ሳተላይት ኣካይዳ ነይራ እያ። ኣሜሪካን መሻርክታን ነዚ ናይ ሰሜን ኮርያ ተግባር ክኹንንኦ እንከለዋ፣ ወሃብ ቃል ቤት ምኽሪ ሃገራዊ ጸጥታ ኣሜሪካ እዚ ተግባር ወጥሪ ዝዕርግን ጸጥታ እቲ ዞባን ኪንኡን ዝዝርግ እዩ ክብል ገሊጹ። ሰሜን ኮርያ ብወገና ጸጥታ እቲ ዞባ ዝዘርግ ኣሜሪካን መሻርክታን ዝገብርኦ ዘለዋ ተደጋጋሚ ወተሃደራዊ ልምምድ ምዃኑ እያ ትሕብር። ነዚ ናይ ሰሜን ኮርያ ተግባር ስዒቡ ደቡብ ኮርያ ኣብ 2018 ምስ ሰሜን ኮርያ ኣትያቶ ዝነበረት ወተሃደራዊ ውዕል ክትስሕቦ እንከላ፣ ወተሃደራት ናብ ደቡብ ሰሜን ኮርያ እውን ኣጸጊዓ ትርከብ። እዚ ሓድሽ ምዕባለታት ኣብ ዞባ ኮርያ ሓድሽ ውግእ ከይባራዕ ተሰጊኡ ይርከብ። ሮይተርስ ሃገራዊ ማዕከን ዜና KCNA ኢሉ ኣብ ዝፈነዎ ዜና ኪም ጆንግ ኡን ኣብ ፒዮንግዮን ዝርከብ ማእከል መቆጻጸሪ ጠፈር ብምዃን ነቲ ናይታ ሳተላይት መስርሕ ክከታተል እንከሎ፣ ንሓይሊ ኣየር ኣደርሰን ሓዊስካ ኣብ ሰላማዊ ውቅያኖስ ኣብ ዝርከብ ወተሃደራዊ ማእከል ጉማ ናይ ኣሜሪካ እታ ሳተላይት ዝለኣኸቶ ስእልታት ተዓዚቡ። ሚኒስተራት ጉዳያት ወጻኢ ናይ ጉጅለ ሸውዓተ ማለት G7 ሕብረት ኤውሮጳ ነዚ ናይ ሰሜን ኮርያ ተግባር ክውግዝኦ እንከለዋ፣ ሰሜን ኮርያ ብወገና ወተሃደራዊ ሳተላይት ከተማዕብል ልኡላዊ መሰላ ምዃኑ ገሊጻ። ኣሜሪካ ብመንገዲ ውድብ ሕቡራት ሃገራት ኣብ ልዕሊ ሰሜን ኮርያ ከተሕልፎ ዝደለየት ሓድሽ እገዳ ብናይ ቆፊ መሰል ቻይናን ሩስያን ክንጸግ ክኢሉ እዩ። ኪም ጆንግ ኡን ሰራዊቱ ካብ ሳተላይት እዋናውን ሓቀኛን ሓበሬታ ብዛዕባ ጸላእቱ ንኽረክብ ምስኡ ዝመጣጠን ናይ ኮለላ ወይ ዳህሳስ ሓበሬታ ክረክብ ካብቲ ጸቒጡ ዝተዛረበሉ እዩ። እዛ ተወንጪፋ ዘላ ናይ ስለያ ሳተላይት ድሕሪ ዝግበረላ ምስትኽኻል 1 ታሕሳስ ናይ ስለያ ስራሕ ከም እትጅምር ማዕከን ዜና KCNA ገሊጻ። ክቡራትን ክቡራንን ተኸታተልትና፣ ከምዚ እውን ኣሎ ብምባል ንሎሚ ዘቕረብናልኩም ትሕዝቶ ኣብዚ ንዛዝም። ኣገዳስን ኣገራምን ዛዕባታት ማዕከናት ዜና ዓለም ንምክትታል ቻነልና ላይክ፣ ሼር፣ ሳብስክራይብ ግበሩ። ወድሓንኩም።